ሻሎም ቤተሰብ እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ፍቕሪ ክርስቶስ ዝበዝሐልኩም ኢየሱስ ንዘለዓለም ጎይታ እዩ ኣናዓኹም ሰላሓዲኔ ሎሚ ድማ ከምቲ ንቡር ናይ መዓልቲ ቃል ድብል ፕሮግራምና ካብቲ ናይ ኣዋጅ ቃል ድብል ተመሊስና ያለና ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ናይ ብርሃን ቃል ሓቢርና ክንካፈል ኢና እግዚአብሔር ድማ በዚ ንሰምዖ ናይ ሎሚ ቃል ንመዓልትና ከቓንያ እዩ ኢየሱስ ክርስቶስ ንዘለዓለም ጎይታ እዩ ሎሚ መዓንቲ ንካፈሎ ቃል ለውጢ ዝብል እዩ ኣብ ህይወት ካብቲ ዘየቋርጽ ነገር ክንጥንቀቐሉ ዘለና ለውጢ እዩ ምኽንያቱ ኣብ ህይወት ባህርያዊ ዝኾነ ዘየቋርጽ ነገር እንታይ ተዳኢልኩምኒ ለውጢ እዩ ዝደቀሰ ህይወቱ ለውጥ ኣለዎ ዝተባራበረ ህይወቱ ለውጥ ኣለዎ ኣብ ህይወት ንኹሉ ሰብ ዘየቋርጽ ነገር ለውጢ እዩ ስለዚ ለውጥ ዘየቋርጽ ስለዝኾነ ብጣዕሚ ስለ ለውጥ ዘለና ግንዛበ ትኽክል ክኸውን ስለ ለውጥ ዘለና ርድኢት ትኽክል ክኸውን ኣብ ለውጥና ድማ ክንነቅሕ ይግበአና እዩ ምኽንያቱ ናይ ድቁሳት ለውጥ ኣሎ ናይ ዝተባራበሩ ለውጥ ኣሎ ኢየሱስ ክርስቶስ ንዘለዓለም ጎይታ እዩ ክልተ ዓይነት ለውጢ ኣብ ህይወት ኣሎ ክልተ ዓይነት ለውጢ ኣብ ኩነታትና ኣሎ ኣምላኻዊ ዝኾነ ለውጥን ሰይጣናዊ ዝኾነ ለውጥን ወይ ድማ ናይ እግዚአብሔር ፍቃድ ዝኾነ ለውጥን ካብ ፍቃዱ ወፃእ ዝኾነ ለውጥን ጽቡቕ ዝኾነ ለውጥን ዘይጽቡቕ ዝኾነ ለውጥን እዞም ክልተ ለውጢ ኩሉ ግዜ ንናብራና ክቆጻጽሩ ዝደልዩ ለውጥ ናይ ህይወት እዮም ክብርን እግዚአብሔር አምላኽ ይኹን ብዙሕ ግዜ ለውጢ ክበሃል ከሎ እግዚአብሔር ለውጢ ኢሉ ስለ ለውጥ ዝሓስቦን ደቂ ሰብ ለውጥ ኢልና ስለ ለውጥ ንሓስቦን ብዙሕ ግዜ ምስትና እግዚአብሔር ለውጥ ኢሉ ዝሓስቦ ተሓሳስባ ንስሓሓቲና ዳስዋይና ብትኽክልነት ለውጥ ዘይንጥቀመሉ ሰብ ብዙሕ ግዜ ለውጥ ክብል ከሎ ዝረአዮ ቀዳማይ ኣብ እምሩኡ ነገሩ ክልወጥ ኩነታቱ ክልወጥ ጉዳያቱ ክልወጥ ካብኡ ወፃእ ዘለዉ ነገራት ክልወጡ ቀንዲ ትኩረቱ ኣብኡ ይሰብ ብብዝሕ ሰብ ድማ ስለ ለውጢ ዝጽዕሮ ጻዕር እንተደኣ ኣሎ ኮይኑ ኣብ ደገ ዘለዉ ኩነታቱ ንምልዋጥ ዝጽዕሮ ጻዕሪ ብብዝሕ ዝረአ እግዚአብሔር አምላኽ ግን ለውጢ ኢልኻ ሓስብ ከሎ ካባና ወፃእ ዘሎ ለውጥ ዘይኮነ ኣባና ዘሎ ለውጢ እዩ አምላኽ ለውጢ ኢሉ ዝሓስቦ ምኽንያቱ ነቲ ደጋዊ ለውጥና ዝቆጻጸሮ ውሽጣዊ ለውጥና እዩ ሪኢኹም ኣሕዋት እዞም ክልተ ዓይነት ለውጢ ካባኻ ወፃእ ዘለዉ ለውጥን ኣባኻ ዘሎ ለውጥን ካብዞም ክልተ ለውጢ እቲ ዝዓበየ ለውጥን ኢምፖርታንት ዝኾነ ለውጥን ካባኹም ወፃእ ዘሎ ለውጢ ዘይኮነስ ኣባኹም ዘሎ ለውጢ ንሕና ክሳዕ ክንደይ ተለዊጥና ኢምፖርታንት እምበር ጉዳይና ክሳዕ ክንደይ ተለዊጡ ኣይኮነን ኢምፖርታንት ሪኢኹም ንሕና ከይተለወጥና ጉዳያትና ብዝተፈላለየ መልክዕ እኳ እንተተለወጡ ነገር ግን መሊሶም ምብልሻዎም ኣይተርፎምን እዩ ንምንታይ ተዘይተባሃለ ዘይተለወጠ ሰብ ነገር ለዊጥካ እኳ እንተሃብካዮ ኣብ ኢዱ ምስ ኣተወ ምብልሻው ኣይተርፍን እዩ ዝተለወጠ ሰብ ግን ንዝተለወጠ ነገር ካብ ለውጥ ናብ ለውጥ ከም ዝኸይድ ክገብሮ ክእል እዩ እንደገና ድማ ንዘይተለወጠ ነገር ናብ ለውጥ ከምጽእ ክእል እዩ መጽሓፍ ቅዱስ ስለ ለውጥ ክዛረብ ከሎ ከምዚ ይብል ኣብ ሮሜ ምዕራፍ 12 ኢየሱስ ጎይታ እዩ ሮሜ ምዕራፍ 12 ካብ ሓደ ከንብበልኩም ይክሳብ 2 እምበኣርሲ ኣሕዋቴ ንስጋኹም ሕያውን ቅዱስን ንኣምላኽ ባህ ዘብል መስዋዕት ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ እምሮ መንፈሳዊ ኣገልግሎትኩም እዩ እቲ ሰናይ ባህ ዘብል ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ሪኢኹም ኣምላኽ ለውጢ ዝብሎ ዘሎ ኣብ ኣተሓሳስባና እዩ ብምሕዳስ ሓሳብኩም ተለወጡ ኣብ ህይወት ስለ ለውጢ ኢንቨስት ክንገብረሉ ዘለና ነተሓሳስባና ንውሽጥና እዩ ካብ ንነገራትና ንላዕሊ ኢንቨስት ክግበረሉ ዘለዎ ውሽጥና እዩ ዘላቂ ለውጢ ጽኑዕ ለውጢ ቀጻልነት ዘለዎ ለውጢ ካባና ዝጀመረ ለውጥ እንተደኣ ኮይኑ እዩ ሪኢኹም ካብ ጉዳያትና ዝጅምር ለውጢ ጊዜያዊ እዩ ካባና ዝጅምር ለውጢ ግን ጸናዕ እዩ ኢየሱስ ንዘለዓለም ጎይታ እዩ ስለዚ ሎሚ መዓንቲ ኣሕዋት
ስለ ነገርና ዘለና አራአያ አባና خلوت ስለ ሓዳርና ዘለና አራአያ ንሕና خلوت ሰብአይ ንሰበይቱ خلوت ሰበይቲ ንሰብአያ خلوت ንሕና ንደቅና خلوت ኢዳት ተተክክለኛ እምበር ንሳ ዘይትልወጥ እንዳበልና ለውጢ አይንጸበ ንሳ ንخلوت ንሕና ንዓአ ንለወጥ ንሱ ዘይቅየር እንዳበልክ አይተማርሪ ንስኽንዑ ዘለክ ራእያ ለውጥዮ ንስኽንዑ ዘለክ ተሐሳስባ ለውጥዮ አብናትክ ጥዕና ዘለዎ አተሐሳስባ ናቱ ጥዕና خمጽዩ አብናትካ ጽቡቕ ዝኾነ አራአያ ንበዓልት ቤትካ ናታ ለውጥ ክትረኽቦ ኢኻ ንደቅና ዘለና ጥዕና ዘለዎ ልውጥ ዝኾነ አተሐሳስባና ንዕኦም አብ ጥዕና ዘለዎ ልውጥ ዝኾነ ህይወት ከምብሮም እዩ ስለዚ ለውጢ አባና እዩ ለውጢ አብ ጉዳይና ይኮነን አብ ጉዳይና ዝመጽእ ለውጢ ጸናዕ ይኮነን አባና ዝመጽእ ለውጥ ግን ጽኑዕ እዩ ኢየሱስ ንዘለዓለም ጎይታ እዩ ስለዚ ንሕና ንለወጥ አተሐሳስባና ይለወጥ ዓዲ ስለዝቀየርካ ለውጢ መጽእን እዩ ሃገር ስለዝለወጥካ ለውጢ መጽእን እዩ ዓድን ሃገርን ብምልዋጥ ዝመጹ ለውጢ አዝዮም ውሑዳት እዮም ንሕና ብምልዋጥ ነምጽኦ ለውጢ ግን አዝዩ ብዙሕ እዩ ንስኻ ከይተለወጥካ ዓዲ ምቅያርካ ንስኻ ይኻብኡ ንስኻ ከይተለወጥኪ ዓዲ ምቅያርኪ ንስኻ ይኽብኡ አብ ዘለኽዮ ንስኻ ንኽትልወጢ ኢንቨስት ግበሪ አብ ዘለኻዮ ንስኻ ንኽትልወጥ ኢንቨስት ግበር ኣብቲ ዘለኻዮ ብምልዋጥካ ትኽክለኛ ነባርን ጽኑዕን ለውጢ ናይ ህይወት ክትፈጠር ኢኻ ዝተለወጠ ለውጢ ፈጣሪ እዩ ዝተለወጠ ለውጢ ተዋሓጢ አይኮነን ስለዚ አተሐሳስባና ስለ ገዛ ርእስና ይለወጥ ስለ ናብራና ይለወጥ ስለ ጉዳይና ይለወጥ ንሕና ምስተለወጥና ኩሉ ነገር ኣብ ለውጥ ከኣትዩ ሻሎም